ዮሴፍ ኣብ ናዝሬት እትበሃል ዓዲ ጸራቢ ነይሩ። እተን ርህራሄ ዘለወን ኣዳው ልኡም መነባብሮ ንምርካብ ይሰርሓ ነበራ። እዚ ኩሉ ከዓ ንማርያም ተመርዓቱ ኩሉ ንኸማልእ እዩ። ዮሴፍ ከም ማርያም ካብ ትሑት ስድራ ቤት መጺኡ ኣብ ሓንቲ ልኡም ከተማ እዩ ዝነብር ነይሩ። ፈትሊ ምድላው ኣምላኽ ግን ብመስመር ኣቦታቱ ተሰፍየ። ዮሴፍ ካብቶም ኣቦታት ህዝቢ እስራኤል ኣብርሃምን ይስሐቅን ያዕቆብን ዝመጸ እዩ። ኣቦታቱ ግን ወጻእተኛታት እውን ዘጠቓለሉ እዮም። ረሃብ እታ ንሰለይቲ ኢያሱ ኣብ መዳድቕ ያሪኮ ዝሓብአት ከነዓዊት ሰበይቲ፣ ሩት ድማ እታ ብሕያውነት ቦኣዝ ዝተበጀወት እምንቲ ሞዓባዊት መበለት። ኣብ ውሽጢ ደም ዮሴፍ እውን ንግስና ነይሩ እዩ። ምስ መወለድኡ ብይሁዳን ዳዊትን ሓሊፉ ኣምላኽ ኣብ ዝፋኑ ዝቕመጥ ዘርኢ ቃል ዝኣተወሉ ጓሳ ንጉስ እዩ። ሓጢኣት እውን ኣብ ኦም ዓሌት ዮሴፍ ኣሰር ገዲፉ ነበረ። ካብ ሰሎሞን ወዲ ዳዊት ብባትሴባ ዝመፀ እታ ሰበይቲ ዳዊት ብተንኰልን ቅትለትን ዝሰረቓ። ካብ ምናሴ ዝተባህለ እኩይ ንጉስ ይሁዳ እውን ይመጽኡ። ንሱ ንጣዖታት ዘምልኽን ንመሬት ምድሪ ተስፋ ብንጹህ ደም ዝለኸየን እዩ። እቲ ኣብ ማሕፀን ማርያም ዝነበረ ህፃን ንዮሴፍ ፀገም ፈጠረሉ። ፈተውቱን ቤተሰቡን እንታይ ክሓስቡ እዮም? ከብዳ እናዓበየ ክኸይድ ሪኦም ብገለ ዓይነት ዘይእሙንነት ክኸስዎ ይኽእል እዮም። እዚ ድማ ኣዝዩ ዘስካሕክሕ ሳዕቤን ክህልዎ ይኽእል እዩ። እንታይ ክገብር ከም ዘለዎ ተቓሊሱ ኣብ መወዳእታ ድማ ክሓስቦ ዝኽእል ዝበለፀ ፀጋ ዘለዎ ኣማራፂ መሪፁ። ንማርያም ካብ ትርግፀኛ ዝኾነ ሕፍረትን ሳዕቤናትን ብዝተኽእለ መጠን ክከላኸለላ እናፈተነ ሱቒሉ ይፈትሓ ነበረ። እቲ ውሳኔ ምስ ተገብረ ዮሴፍ ኣእምሮኡ ገና ብጭንቀት እናተጓየየ ደቀሰ። ኣብታ ለይቲ እቲኣ ግን ሓደ መልኣኽ ንዮሴፍ ብሕልሚ ተራእዮ። እቲ ኣብ ውሽጢ ማርያም ዘሎ ህፃን ብመንፈስ ቅዱስ ከም እተፀንሰ ገለጸሉ። ንሱ ድማ ኢየሱስ ይበሃል። ነቶም ህዝቢ ድማ ካብ ሓጢኣቶም ከድሕኖም ይበለ። ዮሴፍ ክገብሮ ዘለዎ ውሳኔ ሒዙ ካብ ድቃሱ ተበራበረ። ዋላ እኳ ሓደጋን ንዕቐትን ብርግጽ ከጋጥሞ እንተነበረ ንኣምላኽ ክውከልን ኣብ ጎኒ ሕፂቱ ደው ክብልን መሪፁ። ንማርያም ከም ሰበይቱ ወሲዱ እቲ ምልኮታዊ ውላድ ኣብ ማህፀና እናዓበየ ምስ ከደ ይከናኸና ነበረ። ማርያም ውላድ ተስፋ ኣብ ውሽጣ ተሰኪማቶ ነበረት። ወዲ ማርያም ብምዃኑ ድማ ዘርኢ ህዋኒ ነይሩ። እግዚኣብሔር ርእስቲ እኩይ ተመን ዝጭፍልቕ ዘርኢ ከም ዝህልዎ ቃል ዝኣተወላ። ዮሴፍ ምድራዊ ብኡ ምስ ኮነ ወዲ ዳዊት እዩ ነይሩ። ኣምላኽ ናይ ዘለኣለም ዝፋን ክህቦ ቃል ዝኣተወሉ እዩ። ከም ውሉድ ኣይሁድ መጠን ዘርኢ ብርሃን እዩ ነይሩ። ብኡ ኣቢሉ እግዚኣብሔር ንብዘለዓለም በረኸት ከምጽእ ቃል ኣተወ። ንመንግስቲ ናይ ኣምላኽ ናብ ምድሪ ንምምጻእ ካብ ዝፋን ሰማይ ናብ ዓለም ምውራድ እዩ። ብምክትታልኩም እናመስገና። እዚ ዛንታ እንተዳ መሲጥኩም ነዛ ቪድዮ ላይክ ጌርኩም ዛንታታት እዚ ቻነል ሳብስክራይብ ብምግባር ንተስፋን ድሕነትን ኣምላኽ ዘድልዮም ሰባት ሼር ምግባር ኣይትረስዑ። ደገፍኩም ንዝምሁሩን ብተስፋን ዝፍውሱ ዛንታታትን ክንዝርግሕ ይሕግዘና እዩ። ሃናፂ ሓሳብኩም ኣብ ታሕቲ እምብሩ። ኣብ ዝቕፅል ዛንታ ዳግማይ ክሳብ ንራኸብ ሰላም።